ኣብ ቀትሪ ከይደቀስካ ትሓልሞ ዘረባታት። ዛረብ ዘለኹ። ጆን፣ ሓሳብና ሂብና። ንሕና ከም ኤርትራውያን፣ ከም ህዝቢ ትግራይ በዚ ሓሳብና ሂብና። ንዛረቦ ዘለና ፅልኢ ንእውጅን ኢና፣ ኣይንፃላእን ኢና፣ ኣይንበኣስን ኢና። ንሕና ዓድና ኣለና፣ ተጋሩ ከዓ ዓዶም ኣለዎ፣ ንፅልኢ ኣይንእውጅን ኢና። በዚ ንስኻ ትነዝሖ ዘለኻ ንፅልኢ ንሕና ግን ከም ተጋሩ ግን ኣብ ፈተና ኮይኖም ነቲ ስርዓት ከፍርስዎ ዝኽእሉ ክንፈጥር ኣለና ኢልና ንሰርሕ ኣለና። ከም ጆን ማለት፣ ከም ጆን፣ ከም ናተይ ከዓ ማለት። Never ever ንሕና ተጋሩ ኮይና ንሰርሕ ኣለና። ኣይንኸውንን ኢና ከዓ። ኣለዉ፣ ዳስ የፍርሱ ይፈነኻኸቱ ይጀላልዑ ከዓ ኣለዉ። ንሰርሕ ኣለና። ኣይንጀላለዕን ኢና። ክገርመካ፣ ይግረምካ፣ ኣብ ሓንቲ መኣዲ ኢና ንበልዕ። ኣነ ክወፅእ ስለ ዝኾንኩ ዕድል ሃብ። እስካብ መወዳእታ ክንከደሉ ኢና። ካላሽን እንተደልዩ ክንዕጥቆ ክኸይድ ክኽእል ኣለዎ ኢና። እዚ እየ ዝብለክ ዘለኹ ኣነ። ነዚ ዘይሰርሐ ኤርትራዊ እንተሃልዩ ክግለፍ እዩ። መን ደኣ ክኸደሉ ደልዩ? ርእሲ የብሉን ኢልካ ኢኻ ትግምት ዘለኻ። እቶም ብርጌድ ንሓመዱሲ ርእሲ የብሎምን ኢልካ ኢኻ ትሓስብ ዘለኻ። በዚ ኣተሓሳስባ፣ በዚ ኣዘራርባኻ። ኣነ ይበልኩ። ኣለዎ ድዩ የብሉ ንዖም ይምልከት። ኣረ ናይ ፍልጥ ጆን፣ እዚ ኣይዲዮሎጂ ሒዝካ ናብዚ ክትቀርብሲ it's shame on. Sorry. No, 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 no. ሸም ንዓኺ እዩ ክብረተይ። ንዓን ደሓን ደሓን። ሸም ምናልባት ሸም ክሕዞም ዝኽእል ተጋሩ ክህሉ ይኽእሉ እዮም። I know that. ኤርትራሲ ኣብ ትሕተና ረጊፅና ክነንብሮ ኢና እንዲኻ ትብል ዘለኻ፣ ሓቂ? ናትካ ፖለቲካ ሲ ሰማዕካ እሞ ምልሰልካ ይቐፅል። ከምኡ እዩ እቲ ሓሳብካ፣ ሓቂ? ንህዝቢ ኤርትራ ሲ ኣብ ትሕተና ረጊፅና ሉዓላውነት ኤርትራ ስለ ዘይንኣምን እኮ እዩ። ካልእ ክስታይ የብሉን እኮ። ሉዓላውነት ትበሃል ስለ ዘይንኣምን ክስበር ኣለዎ ባህላይ ኣነ ሕጂ። እቲ ሉዓላውነት ኤርትራ ሕጂ እንታይ ኣሎ መሲልካ፣ ንስኻ ሉዓላውነት ዘይክትኣምን ትኽእል ኢኻ፣ ግን በቲ ሕጊ ናይ ዓለም ሉዓላውነት ኤርትራ ኣብቲ እንታይ ዝበሃል ሕጂ ሕጊ ናይ ዓለም ኣሎ ድዩ? ኣብቲ ባድመ፣ ህዝቢ ባድመን መሬት ባድመን ኣብ ትሕቲ፣ I mean፣ መሬት ዛላምበሳን መሬት ምዕራብ ትግራይን ሙሉእ ኣብ ትሕቲ ሻዕብያን ኣብ ትሕቲ ሰራዊት ኤርትራ እናሃለወስ ዓለም ኣላ ዶ ሕጂ? እሞ ደሓን ዓቕሚ ሃብካ እንዶ ዶ፣ ኪድ እንዶ ግጠሞ፣ ምስ ሻዕብያ ግጠሞ። ንሱ ዘለዎ እሞ ንሱ ንክኸውን እየ ሰርሐሉ ዘለኹ፣ ሰርሐሉ ከዓ ኣለኹ። እሱ ዓቕሚ ሃብካ እዩ ዝበሃል፣ ተረዲኻኒ? እሱ ደሓን ፀገም የብሉን፣ ዓቕሚ ኣለኒ እንደ እወ፣ እቲ ትግራይ ትግርኛ ዝበልካዮ ግን እቲ መሰረቱ ኣብ ኤርትራ እዩ። ብራዘር፣ ካም ዳውን፣ ኣይትሕረቕ። ኣነ ሎጂክ እየ ዝዛረብ ዘለኹ። ንስኻ ዓቕሚ የብልካ ገለመለ ኢልካ ሕጂ ደላይ ፍትሕና ኣለኻ፣ ናበይ ትኣቱ ኣለኻ? ናብ ትግረ ክትፅምበር ክገብረካ እዩ። ሽዑ ሓቢርካ ክትውቀጥ ኢኻ። ንስኻ ምንም ትኸዶ የብልካን። እቲ ፋክት ሎጂክ ግን ናይ ባዕልኻ ሓሳብ ኣቐምጥ፣ ናብ ህግደፍ ኣይትለጠፍ። ትኽክለኛ ደላይ ፍትሒ እንተኾይንካ ሕጂ ርአዮ እንታይ ትሰምዕ? ህግደፍ እኮ ቦታቱ እዮም ክነግረካ። ህግደፍ እንታይ እዚ ማለት እንታይ ዓቕሚ የብልካ ንስኻ በቃ ሳፖርተር ናይ ህግደፍ ትኸውን ኣለኻ። No way. You see? እዚ እዩ ዝዛረበና ዘሎ። ዳብ ዝኾነ ፖለቲካል ስትራቴጂ ኣብቲ ርእስኹም ተወቀረ ስለ ዘሎ ከፅረየኩም ከዓ እደሊ ኣነ። ናፀረ ክኸይድ ኣለዎ ኩሉ ነገር። ንኣምን 2 ዓመት ሰልጠነ እዩ ደመሓድራ ነይሩ። ተረዲኻኒ? ናይ ሰልጠነ ዳ ሰልጠነ እምበር ንሕና ዘይኮንና ሰልጠነ እናኸፈልና ኣሕዋቱ ክውድእ ንገብሮ ዘለና። ንሕና ንገብሮ ዘለና ሰልጠነ። ሕጂ እንታይ ኣሎ መሲልካ ጆኒ? ደላይ ፍትሒ ኮይኑ ኣንጻር ህግደፍ ኣሎ። ተረዲኻኒ? ንስኻ ኣይኮንካን ጌርካዮ ማለት እዩ። ሰልጠነ ግን ኣብዚ ዝኸደ ኲናት 2 ዓመት ሙሉእ ሰልጠነ የመሓድራ ነይሩ ንትግራይ ማለት እዩ። ከመይ ገይሩ ከመሓድራ ይብለካ ኣለኹ እኮ። ንሕና ኢና እኮ ንሕና ሲ ድሌትና ግበር ንብሎ ኣለና ይብለካ ኣለኹ። በቃ ንኤርትራውያን ሲ ድሌት ንክገብር እቶም ሕጂ ትሪኦም ዘለኻ በርገር ንኸብዶ በርገር ንሓመዱ ዝበሃሉ በቃ ሰልጠነ ገለ እንተኢሉ ከም ድሌቱ እዩ ዝመፅእ። ንሕና በቃ ኑ ሰሪዕናሎም ኣለና ሕጂ። በቃ ካልእ ዋላ ብዙሕ ዘድክም ነገር እኮ የብሉን። ጆሲ ኣለና እዩ። በቃ ትግራዋይ እዩ ዝኣምን እዩ። ውፌ ኣለና እዩ። ኩሎም ኣየኹም ናይና ኢና ክንብሎም ሕጂ። እሞ ሲ ክነግረካ፣ እስኻ እንታይ ትብል ኣለኻ መሲልካ? ነቲ ኤርትራዊ ሟሕ ነብለሉ ግዜ ኢና ንደሊ ሕጂ። ንሱልካ ዘረባ ገለመለ ኣይኮነን። ሕጂ ንኤርትራውያን ዝጠቅም እዩ። ፖለቲካ ትሰርሐሎም ኣለኻ። ግን ደናቁርቲ እዮም። ኣይርድኦምን። ዘጥፍኦም ኣይኮነን። ትግራዋይ ምስ ትግራዋይ ተባኢሱ ምስ ሓዉ ቀቲሉ እዩ እቲ ስርዓት ዝቐየሮ። ንምንታይ? ባርነት ኣይንፈትውን። ዋላ ሓወይ እንተኾነ ሕማቕ ናይ ግዝኣት ስርዓት እንዳሃልይዎ ኣብኡ ኢና ንቐብሮ። ተረዲእካ? ዋላ ሓወይ ወዲ ኣቦይ ወዲ ነይም ዝኾነ። ንምንታይ? እዚ ንሕና ባርነት ኣይንፈልጥን፣ ተገዚእና ኣይንፈልጥን። ብቱርኪ ብእንግሊዝ ክግዝኡ ዝነበሩ እዮም። ተረዲእካ? ሕጂ ንሳቶም እንታይ እዮም ዝብሉ? ነቱ ብርጌድ ንሓመዱ ጽቡቕ እዩ፣ ተበረታትዖም ኢኻ ዘለኻ፣ ግን ኣይርድኦምን ብኸምዚ ዓይነት። ኣክቹዋሊ ትነግሮም ዘለኻ፣ ኣነ ን30 ዓመት ከምዚ ዘንቀጥቀጥክዎም፣ ሕዚ ምስ 7 ሚልዮን ተባኢሶም ኣለዉ። ስነ ስርዓት ግበሪ፣ ህዝቢ ኣይትፅረፊ፣ ሕራይ ዶ? ስነ ስርዓት። ኣነ ዝፀርፍ ኣይኮነን። ኣነ ዝፀርፈካን ኣይፈልጠካን። ፖለቲካ እንድሕር ኣረ ቀፅል። ትግራይ ቀፅል። ኣሎ ወልቃይት ኢሎም መፂኦም ሕራይ። ትግርኛ ዝዛረቡ ስለ ዘለዉ ፍልጥ ኢኻ ኢለ እየ። እወ፣ ሕጂ እታ ቅድመይ ትዛረብ ዝነበረትን ጆንን ናይ ባዕልኹም ሓሳብ ገሊፅኩም ኣለኹም። ኣነ ጆን ኣብዛ ናይ ሎም መዓልቲ መደብካ ብፍፁም ኣይሰማማዕን። ኣነ ንህግደፍ ዝጠቅም ስራሕ ሰሪሕካ ኢለ እዩ ዝሓስብ ማለት እዩ። ማለት ከምዚ ወፂና ሲ ባሮት ክትኮኑ ኢኹም፣ ገለ ክትኮኑ ኢኹም። መጀመርታ ነገር ንሕና ተጋሩ ክንቃለስ ከለና ህግደፍ ስለ ዝወረረና ኢና ንቃለሶ። ኣነ ብዛዕባ ህግደፍ ዘይኮንኩ ዝዛረብ ዘለኹ ሕጂ። እወ፣ ናይ ባዕልና፣ እወ፣ ተረዲኡኒ እዩ። ክመፀካ እየ ናባኻ። ንዛረብ ዘለና። እወ፣ ክመፀካ እየ። ንዓ ክመፀካ እሞ ሕጂ ኣይሓዝካን ዘለኻ ፖይንት። ኣይ ኖ፣ ሒዘካ ሲ ክመፀካ እየ። ዓባይ ትግራይ፣ ዓባይ ትግራይ። ሶ እስኻ ኩሉ ግዜ እንድሕር ምስቲ ዝጭፍጭፈካ ዘሎ ኣካል፣ ዝጨፍጨፈካ ኣካል መስዋእትን ዋጋን ዝኸፈልካሉ፣ ልዕሊ 1 ሚልዮን ህዝቢ ዘርገፍካሉ ማሕበረሰብ ወፍሪ ሰላም ኢሉ ከይዱ ኣብ ልዕሊኻ ዝስዕሳዕ ተደኣ ኮይኑ ትበሉ መልሲ ወይ ከዓ እቲ ክሊርሊ፣ which is frankly ተዛሪብካ፣ እንቅጭ እንቅጩ ተዛሪብካ ክተረድኦ ክትክእል ኣለካ። ትማሊ እወ፣ ግን እንታይ መሲሉካ ጆን? ረንዶ፣ ናተይ ሕጂ ናተይ ሓሳብ ዝገልፀልካ መወዳእኒ። እሞ ኣይኮነን። ኩሎም ማዕረ ኣይኮንኩን ዝሪኦም። ናተይ ብኣተሓሳስባ ፀላኢ ኢለ ዘቐምጦ ኣሎ፣ ፈታዊ ኢለ ከዓ ዘቐምጦ ኣሎ። ሕጂ ንኩሉ ኤርትራዊ ጨፍሊቐ ብዓይኒ ህግደፍ ገለ ክሪኦም ኣይደልን። ኖ፣ ኖ፣ ትፈታዊ ፀላኢ ሪኮግናይዝ ትገብሮ። ንኣብነት እስከ ፍትሓሊ እስከ። እንታይ መሲሉካ? ኣነ ሕጂ ኲናት ኣብ ውግእ ከመይ ጌርካ ትፈልጥ? ሕጂ ንኣብነት ንስኻ ትዋጋእ ከለኻ ሲ፣ ዋ፣ ኤርትራዊ ሓወይ እንድዩ፣ ዋ፣ ፈታዊ እዩ ኢልካ ዲኻ ክትቅበሎ? ዋ፣ ሃው፣ ሃው፣ ኣይኮነን። ኣብ ውግእ ረንዶ፣ ንሱ እኮ እየ ዝብለካ ዘለኹ። ፈታዊኻን ፀላኢኻን ምልላይ ሲ ፅቡቕ እዩ። ኣብ ውግእ ኮይንካን ሕጂ ረንዶ፣ ናይ ሰላም ዝኾነ ምቅርራባት ስራሕ ክግበር እንከሎ፣ ንስኻ መፂኻ ከምዚ ኢልካ ተናሽው እንድሕር ደኣ ኮይንካ፣ እንድሕር ነቶም ፅቡቕ ኣተሓሳስባ ዘለዎም እውን ምስ ህግደፍ ደሚርካ ጨፍሊካ ትቕጥቅጦም እንተ ደኣ ኮይንካ፣ ከምዚ ኖ፣ ኖ፣ ኣይኮነን። ነብሰ ምትሓት ኣይኮነን ጆን። ንዓማ ሓንሳብ ስምዓኒ፣ ስምዓኒ ኣለዋ። ሕጂ ኪድ፣ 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 ዋ፣ ኣምሓራይ። እስኻ ካብ ኣምሓራን ካብ ኤርትራን ኢኻ ትውለድ። ሕማቕ ኢኻ እስኻ፣ ከማኻ ዝበለ። ጆን፣ ሰላም ድዩ? ዋ። ሰብኣይ ሲ ትርንዕ ተበለ እምበር ሲ፣ ኤርትራ፣ ከምዚ ሮም ወይ ከዓ ብክልተ ክትኸፍሎም እንተ ደኣ ኮይንካ፣ ብ give and take እዩ። ትህቦን ትቕበሎን ክህልወካ ክኽእል ኣለዎ። ሰላም ድዩ ጆን? ሰላም ድዩ? እምበር ፅቡቅ ጌርካ ከዓ ክሊርሊ ክተቐምጠሉ ክትክእል፣ ኣሚኑ ክመፅእ ክኽእል ኣለዎ፣ ናባኻ ክመፅእ ከሎ። በቃ ግልፂ እዮም ዝገብሩ ናታቶም ቃልሲ። ንስኻ ሕብእብእ እንተኾይኑ ግን ከምዚ ናትካ ዓይነት ቃልሲ፣ ዋ፣ ፅባሕ ንግሆ እውን ንባርነት ከዳለወና እዩ። ስለዚ እቲ ኤርትራዊ ክፈልጦ ክኽእል ኣለዎ። ያ፣ ፋክት እዩ። ከመይ፣ ደሓን ዶ? ኣለና። ትግራዋይ እየ እንተ ኢልካ ሓሳቡ ክገልፅ ሽግር የብሉን። እንትን ኣይትግበር፣ ኣይ ስምዒታዊ ኣይትኹን። እታ ሓፍትና ትዛረቦ ነበረት እውን ሓቃ እያ። ኣብቲ እቲ ወዲ ሓሳቡ ዝህበሉ ዝነበረ እውናይ፣ ብዙሕ እንታይ ዝበሃል ኣይኮነን ጆን ሓወይ። ንሕና ክንገብሮ ዘለና፣ ከም ተጋሩ ናይ ማትና ኣይንደልን፣ ናትና እውን ዝወስደልና ኣይንደልን። ኩሉ ግዜ ከዓ ንወፅዓና ክንቃለስ ኣለና። ንሕና ተወፂዕና ኢና ኢልና ንመሰልና ጠጠው ክንብል ኣለና። ንዓና ዝበደለ ኣብ የትን ይእቶ ሓተትቲ ክንከውን ኣለና። እዚ እቲ ንዛረቦ ዘለና ኣብዚ ናይ ሎማዓንቲ ትዛረቦ ዘለካ ጆን ሓወይ ስምዒታዊ ኮይንካ ኣለካ ቁሩብ። ማለት ንሕና ከይበልናዮም ኣትሒዝና ትፈልጥካ ኣብ ክንደይ ተበታቲኖም ኣለዉ ብባዕሎም ማለት እዩ። ንሕና ብባዕሎም ተበታቲኖም ስለ ዘለዉ ንሕና ክንሰርሖ ዘለና ንመሰልና ኢና ክንቃለስ ዘለና። እቲ ክንሓቶ ዝግበአና እውን ንሓትት ኣለና። ንዓቶም እቲ ንኸዶ ዘለና ክያዶ ከምዚ ናይ ሕዚ እንተ ደኣ ኮይኑ ንዓቶም ናብ ሓደ ከምፅእ ዝኽእል እዩ ከም ኣነ ዝመስለኒ ማለት እዩ። ስምዒታዊ ኮይንካ ከይትዛረብ። እንታይ እዩ ክተርፈኪ ብርሃን? እንታይ እዩ ናብ ሓደ ተኸዱ እንታይ እዩ ክተርፈኪ? ዘይ ኩሎም ሓደ እዮም እንዶ ትብሊ ነበርክን ትማሊ። ናበይ ኣነ እኮ እዚ ቃልሲ ኮንኩ እዩ ዘይርደአኒ። እዚ እኮ እዩ ችግር እኮ። እንታይ ይብለካ ኣለኹ ጆን ሓወይ? እንታይ ይብል ኣለኹ? ቅድሚ ሕዚ እንታይ ይብል ነይረ ኣብዚ ገዛ ከኣትየ? ክንገብሮ ዘለና ንቐደም ኢና ክንገብር ዘለና። ጽንሕሞ ብርሃን፣ ጽንሕሞ። ኣፈላላይ ኣለዎም ኢልክ ትኣምን ዲኺ? እቶም ደለይቲ ፍትሕን ህግደፍን ብዙሕ ርሕቀት ኣለዎም ኢልክ ትኣምን ንስኺ? ተበታቲኖም ከም ዘለዉ ተኣምንኻ ኣይኮነን ኣብ ብዙሕ ጉዳይና ኣይኮነ ዋላ ናብ ሓደ ንዓና ዋላ ሓንቲ ዝቕንስዎ እኮ እዩ ዘየለ። ንሱ ክኾነ ኣሎ። ኣነ ንዓና ዝናሕስየልና ወይ ከዓ ንዓና ዝሰርሐልና ኣሎ ማለት ኣይኮንኩን። ብባዕሎም ግን እቲ ዝተበተኑ እዮም ኣይኮነን። እንድሕር ንዓቶም ዘርብሕ ፖለቲካ ተሰሪሕና ንሳቶም ናብ ሓደ ዝመፁሉ እዩ ክኸውን ዘሎ እዩ ዝኸውን። እንታይ እዩ ኣፈላላዩ ሕጂ ኣብ ሓደ ኮን ኣይኮኑስ ንዓናሲ ካብቲ በፂሑና ዘሎ ፀገምን ሽግርንሲ እንታይ ዘተናዮም ኣካላት ግን እናነገርክዮም ተኸድኪ በቃ እናፈለጥዎ ወይ ኣሚኖም ክመፁና እዮም። ተረዲኽኒ ዝብለኪ ዘለኹ በቃ እቲ ልዕልና ትግራዋይሲ እናፈለጦ ክመፅእ ኣለዎ። ሓደ ባርያ ኣነ ባርያ ኤርትራዊ እየ በቃ ትሕቲ ትግራዋይ ኣለኹ ኦኬ ኢዱ ሓፍ ከብል ክኽእል ኣለዎ። ንዚ ክትስከፍ የብልክን። በቃ ባርያ ኮይኑ ተመፂኡ ባርያ እዩ። እንታይ እዩ ዘሰክፈኪ ዘሎ? ባዕልኪ ተመሓድርዮም ዝነበርኪ ባዕልኻ ኣብ ትሕቲ ነገስታትን ትሕቲ ኣቦታትን ዝገበርክዮም ሲ እንታይ ዘሰክፍ ኣለኪ? ናብ ህግደፍ ክኾኑ እዮም ናብ ህግደፍ ተጠርነፉ ኣይተጠርነፉ ተቃዋሙ ንሓዋሩ ተፈነጫጭሎም እዮም እዚኦም ክነግረኪ ዝሳነየሉ ክስታይ እውን የለን። እዚ ክትኣምኖ ክትክእል ኣለኪ። ተረዲኽኒ? ሓደ እዚ እዩ ክትፈልጥዮ ዝግበአኪ ብርሃን ማለት እዚኦም ኣካላት እዚኦም እግሮም ዘይእክቡ ኢዶምን እግሮም ምእካብ እንተኣብዮም ዝእክብሉ መንገዲ እዩ ክትሰርሒ ብርሃን። ዝእክብሉ መንገዲ ማለት እንታይ እዩ? እቲ ሕጂ ዝዛረቡ ዘለኹ ንሱ እዮም ዝእክብሉ። ኣሃ ዋ እሞ ናበይ ክንከይድ? ወይ ናብ ባርነት ንኣሚንና ክንከይድ ኣለና። በቃ ባሮት ኢና ንሕና ትሕቲ ትግራይ በቃ ንሕና ተጋሩ ኢና ንሕና ምንክእል ኣለና። ካብዚ ትግርኛ ዶ ሽንጣር ዶ ዝብል ገዲፍናሲ በርገር ንኸብዱ ገለመለ ገዲፍናስ በቃ ተጋሩ ኢና ኢልና ኣሚንና ንኸይድ ክብሉ እሱ ኢና ንምህሮም ዘለና። ፕሪፈር እዮም እዚኦም በቃ ባርነት ሲ ተቐቢሎም እዮም ኣብ ውሽጦም እዩ ዝብለኪ ዘሎ። እዚ ፍለጢ ኣሎ ብበነፊት ዝነብር ዘሎ እዩ which is ብዙሕ ዘሰክፍ ነገር የብሉን። ተረዲኽኒ? በቃ ኤርትራዊ ማለት ከምዚ ጌርክ እንዳረዳእክዮ በቃ ኣሚኑ ክመፅእ ክኽእል ኣለዎ። ውሽጡ ክትኣምኑ የለኪ ፖለቲካሊ ኢኮኖሚካሊ ብኩናት ይኹን ብካልእ ብካልእ እዚኣ እንተልክዮም እንታይ እዮም ዝብሉ? ኣይገድሽኒ ሓንሳብ ሚት ሓንሳብ ሚት ግበሮ ሚት ግበሮ ከንትረካ እየ ተዘይኮይኑ ኣብ ኢድ ኢኻ ዘለኻ ሚት ግበሮ ሚት ግበሮ ድርባይ ሕጂ እንታይ ክብለኪ ደልየ ነዚኦም ከምዚ ጌርኪ ክፀቂጥ ክትሕዝዮም ዝግባእኪ። ኣዘርዋይስ ብርሃን ትማሊ ዝጠፋእናሉ ትማሊ ዝተጨፍጨፍናሉ ስነ ሓሳብ ሒዝኪ ትጓዓዝ እንተ ደኣ ሃሊኺ ንዓና ጥቕመና እዚ እዩ ከምዚ ሪኮግናይዝ እናገበርኪ ንዖም በለስ እናቐረፍኪ ድዩ ዋላ ጥሕሎ እናውደቅኪ ትመፅእ እንተኾይንኪ ንስኺ እውን ሓንቲ ዕጫ ናይ ሸዊት ትፅበየኪ ዘሎ ማለት እዩ። እዚ ዓይነት ስነ ሓሳብ ጓሓፎ። ከምዚ ዓይነቱ ዘረባ እንዲኻ ትዛረብ ዘለኻ። Yes, yes, yeah. ምናልባት እዞም ከምኡ ምባልካ ኣለዉ እንዶ ሓደ ክልተ ስቕ ኢሎም ንኣብነት ከምዞም ብርጌድ ንሓመዱ በርገር ንኸብዱ ዲኻ ትብሎም? ዋቴቨር እቲ ኣነ ግን ብሓፂሩ በርገር ንሓመድ ይኹኑ ገለ ይኹን ዋቴቨር ኣነ ዝብሎ ዘለኹ ፖለቲካሊ እዩ። ሕጂ ናይ በርገር ንሓመዱ ናይ ካልኦትን ምፍላይ ዘይኮነ ሓፈሻዊ ግን በቃ ነቲ ስርዓት ኣብ ኤርትራ ዘሎ ኣንፃር ናይቲ ህዝበይ ናይ ሕብረተሰበይ ስለ ዝኾነ ንስርዓት ኣብ ኤርትራ ዘሎ ክትወቅዕ እንተ ደኣ ኮይንካ ከቨር የድልየኒ ኣነ። ከቨር ማለት እንታይ እዩ? ወይ በርገር ንሓመድ ይኹን ኣንበጣ ንኸብዲ ይኹን ሸሓኒ ሓፃብ ይኹን ዋቴቨር ፊት ንፊት መፂኡስ በቃ ክጣፋእ ኣለዎ ኢለ እዩ ዝኣምን ኣነ። ናተይ እዩ ዝብለካ ዘለኹ ኣነ ናተይ ናይ ግለይ። ሕጂ ኣሚንካ ትመፅእ ዲኻ ንስኻ? እንታይ ኢኻ ንስኻ ደላይ ፍትሒ ዲኻ ዋላ እንታይ ኢኻ ንስኻ መጀመርታ ደጋፊ ዲኻ? ኣነ ያ ደጋፊ ኣነ። ደጋፊ ተኮይንካ ደኣ እሞ በቃ have a nice night brother። እንታይ ደኣ ኣለኻ እሞ ኣነ ምስ ደጋፊ ደኣ እሞ እንታይ ክዛረብ? ኣነ እኮ እቶም ባሮት እኮ እየ ዝደሊ ዘለኹ። ንስኻ ደኣ እሞ ደላይ ፍትሒ ደጋፊ። ሓቂ እየ ብልቢ። Yeah, of course. ድገርመካ ሓጒስካኒ ሎማዓንቲ። Thank you brother, thank you man. ብጣዕሚ ተሓጒሰ ምክንያቱ ነቲ ተዛራባይ ትግርኛ ዝበሃል መርገፅካ ፍልጥ ኢልካዮ። Yeah, thank you. መርገፅካ ትፍልጥ ወይ ባርያ ኩን ወይ ኤርትራዊ ኩን። ወይ ትግራዋይ ክኸውን ክኽእል ኣለዎ። Yes. ወይ ባርያ ትግራዋይ ወይ ኤርትራዊ ኩን እዩ። እቲ ካልእ ሸሞንተ ብሄር ኣይዕፀደልካኒ ኣይትረኽቦን ኢኻ። ብኡ ግን መሳርሒ ክትገብር ትኽእል ኢኻ ማለት እዩ። ስለዚ ኣነፅሩ በሎም ፅብቕቲ ፖለቲካ ኣመስጊነ ኣለኹ። ካልእ ክብለካ ኣይደልን እየ። Have a nice night. Thank you ዜድ። ጓዕ ተረዳእካ። ተረዲእካ እዩ ፅቡቅ። ወዲኻ ዶ ሓቂ? ኣነ ክዛረብ እየ። ወዲ ኣሎ። መጀመርያ ክሳይ ግበር ኢኻ ማለት ሓሳብ ደቂ ሰባት ናይ ሰባት ተቐበል ኢኻ። ስምዓዮም ኢልካ ማለት እዩ። ፐርሰናል እዚ ፕራይቬት ገለ ገለ ተኮይኑ ከንጥረካ እየ ክብርጉደካ እየ። ተረዲኣኒ? ናይ ኣይኮነን ዳ። ኦኬ go ahead ቀፅል። መጀመርያ ንባዕልኻ ተረዲኣኒ ከም ተመን ንሕቑኻ ተሰይርካ። ክላእ ድርባይ። ባረብና ይክእልን እዩ ጋይስ። ኣታ ተረፍ ድሮን እንታይ ኢኻ ሰብ ዓቕሊ ሰብ ተወድእ ወዲ ነጅስ። ገለ መለ እዚ ኣብዚ መፂኻ ስኢልካ ቦጫዕ በጫዕ እዩ። ሰክት ኣረጊ። በካ ዘሎ ወዲ ሻርሙጣ ወዲ ከልቢ ምሳይ ዘረባ ይዋፀካኒ። ንፀርፊ ኣይፈርሕ፣ ብኣካል ኣይፈርሕ፣ ዋቴቨር እቲ ጠቢሕካ ገፅካ ሳምባኻ ብላማ ጠቢሐ ኣውፅኤ ጠቢሰ በሊዐ ዝኸይድ ሰብኣይ ኣነ። ከምዚ መስገንገን ገለ ስክፍክፍ ገለ ዝበሃል ኣባይ ኣብ ቅድሚ ጆን የለን። እዚ ፋክት ሪያሊቲ እየ ዝዛረበካ ዘለኹ ፋክት። ስቕ ኢልካ ምስ ዘይኸውን ስቕ ኢልካ ኣብዚ ጠርዓርዓ ግደፎ። ሎጂክሊ ብሓሳብ ግን ሞግት ርታዕ። ተደላ ፈፀግ ኣለዎ ኒት መልሓስካ ወዲ ዛኸርናይ ወዲ ሸርሙጣ። ወዲ ቀጥቃጢ ሓፂን ኪድ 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 ድቓላ ባርያ። ባሮት ናተይ እናመፃኹም ኣብዚ ክትኣትዉ ኣለኩም። ባርያ እያ ባርያ ኣብዚ መፂኡ ኛው ኛው ክብል እዩ። በቃ ከምዚ ነንባዕልኹም እናባላዕናኩም ትነብሩ ኣካላት ክትመፁ ኢኹም። ገና ከውፍረኩም እያ ገና ብለኩም ኣለኹ። ያ እዚ በርገር ንኸብዱ ዝበሃል መዓኮሩን ጢዙን ኣብ ኤውሮጳ ዝተጀልዐ ዝተበልዐ ገለመለ ስቕ ኢሉ ውይ ክብል እዩ ገና ብጁም ፃፀ። እዚ ፋክት እዩ። ኣሚንካ ጀን ነብሲ። ደቂ ሸራሙጥ እዚ ሓሳብ የብልኩምን፣ ሓሳብ ኣይትፈርሑ። ሰላም ሰላም ጆም ነብሲ። ቀፅል ወደይ። ከመይ ውዒልካስ? ከመይ ምሲኻ? ሰላም ድዩ? ሙሌጋ እስኪ ቀፅል ክንሰምዓካ። ማለት እቶም ዝፃረፉ ዘለዉ ከግደፎም ሓሳብ ወዲኦም ድዮም? በቃ ምሸለካ እንድሕር ሓሳብ ዝወደአ ሰብ ናብ ፀርፊ ጥራይ እዩ ዝኣቱ። ትርጉም ዝበሃል የብሉ። በቃ ከምዚ ኢልካና ከምዚ ኢልካና ገለ መለ ይብሉኻ። እገርመካ ኣነ ሙሌ ሓወይ እንታይ የሕዝነኒ እስከ? እንታይ የሕዝነኒ መስለካ? ስጋዊ ላሽ እዩ ዝብለካ ዘሎ። ልክዕ ክርእዩኒ ከለዉ ፃፀ ፃፀ ጎይታ ጎይታ ዓዲ ከምዚ ኢሎም እዮም ዝርእዩኒ። ጎይታ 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 በቃ ኣነስ ኣብ ስዊዝ እየ ዝነብር፣ ኣብ ዙሪክ እየ ዝነብር። ኣንታ ወዲ ሰሪሐ ኣትዋ ሰሪሐ ይወፅእ ገለ መለ እየ ኣነ ጆን በቃ ኣብዛ ብኣካል ክትሪኦም ከለኻ ሲ ኢዱ ከምዚኣ እናኣተወ እዩ ዝርእየካ በቃ ቴሌፎን እናርአየ በቃ ትስንብድ ኢኻ። ኣብዚ ክትዛረቦም ከ ኣቶ ወዲ ገለ በቃ ንዓኻ ንዓኻ ሲ በቃ ገለ በቃ በዚ እወ ማለት እንታይ ድዩ እቲ ሓሳብ ስለ ዝወድኡ ሕጂ ኩሉ ግዜ ሓሳብ እንድሕር ወዲኡ ሰብ በቃ ሓደ ትግራዋይ እዩ። ትግራዋይ ኮይኑ ናብቲ ትሕቲ ትግራዋይ በቃ ሰርቫይቭ ገይሩ ምስ ትግራዋይ ኮይኑ ዝቃለስ ኣካል እዩ። ሓደ ግን ኣብ ሉዓላውነት ኤርትራ ዝኣምን ትግራዋይ በሃላይ ከዓ ኣሎ እዩ። ግን ከዓ ነቲ ኣካል ናይ ስርዓት ናይ ኤርትራ ክቃለሱ ዝኽእል እሞ እቲ ሉዓላውነት ናይ ኤርትራ ክሕሉ ዝኽእል ኣካል ኣሎ እዩ። እዚ ባርያ እዩ ንዓይ ከም ባርያ ገይረ ከምፅኦ እዩ ዝግባኣኒ። ከጣፍኦ ግን ኣለኒ ንዑ እዚ ኣካል እዚ። እንታይ ዘሰክፍ ነገር እንታይ ኣለዎ ነዚ? እንታይ ዘሰክፈካ? እዚ ናትካ ሓሳብ እዩ። ናተይ ሓሳብ ከዓ እንታይ መሲልካ እንታይ ዝብል፣ ብዝኾነ ኣነ ንባዕለይ እቲ ኣፈጣጥራ እንታይ ዝበሃል እቲ ኤርትራውነት ዝበሃል ንባዕሉ ባርነት ኢለ እንድየ ዝኣምን። ተረዲኻኒ ኣለኻ? ባርነት ኢለ ዝኣምን ምክንያቱ እንድሕር ሓደ ሕብረተሰብ ሲ ካብቲ መንነቱ Why you care, John? Because of ትግራይ። ኣዛረበና እኳ። ከመይ ገይረ ከዛረበካ? ኣይኮንካ ኢለካ እንድሕር ደጋፊ ተኮይንካ ምሳይ ክትዛረብ ኣይትኽእልን ብሮደር። ወይ ከዓ ትሕተት ከለካ ትምልስ። ወይ ተቃዋሚ ወይ ደጋፊ ኢልካ ከዓ ካብኡ ሓሳብካ ክንሰምዖ ንፈልጦ። Why you care ትብለኒ ንዓይ ደኣ? ብዛዕባ ዓደይ እኮ እየ ዝዛረብ ዘለኹ ኣነ። ብዛዕባ ካልእ ኣይኮንኩን ዝሰርሕ ዘለኹ። Why not? Anyways ናብ ፀጋይ ዓርከይ እስከ። ፀጋይ ቀፅል። ናይ ኣነስ ኢለ ክሰሚዐ ንእሽተይ ንካልኦት ዕድል ሃቦም። ኦኬ ዮርዲ ሓሳብ ኣለኪ ድዩ ዮርዲ? ክትሰምዒ ኢኻ ኣቲኺ። ኦኬ ዮርዲ ስቕ ስቕ ክትብል እያ ኣብዚ መፅያ ምስ ወራይ ዓይኒ። ኦኬ ሙሉጌታ ዓርከይ። ሰሚዐ መፅየ። ኦኬ ዮርዲ። ሙሉጌታ ሙሉ ቀፅል። ሙሉጌታ። እዋይ ፀገ ኩላ ስቕ ኢላ ኣፅቂጣ ኣብዚ ኣትያ። ፀገሽ ሪኢኻዮ? ያ ያ ኣፅቂጦም ኣፅቂጦም። ሰላም እዩ ኣምላኽ ይመስገን። ሕጂ ንእሽተይ እንደ ሰሚዐካ ተዘሪቡ ኣይውዳእን እዩ ናይ ኤርትራውያን ቅልውላው ተዘሪቡ ኣይውዳእን እዩ።